አበ ሀገራ አሜሪካ ጸረ ቫይረስ ኮሮና መድኃኒት ክዋብ ክጅምሪ ተባይሉ ሀገረ ዴንማርክ ጃምላው ምርመራ ኮቪድ 19 ንምክያድ ሓደ ሀገራው መደብ ሓንቲጻ ሰላም ናኹም ይኹን ኩብራ ተኻታተልቲ መደባል ኮምፒስግሪኛ ከመይ ቀኒኹም ኣርስታቱ ክሰምዑ ፀኒሕኩም ንሎሚ ሶኒ 4 ግንቦት 2020 ዘዳለናዮ ዜና ናብኹም ኮብሌ ምሳኹም ዘለኹ ንያት ሚካኤል ናብ ዝርዝራቱ ፀረ ቫይረስ ኮሮና ምዃኑ ዝተነግረሉ መድሃኒት ካብ ዝመፅእ ዘሎ ሰሙን ኣብ ሆስፒታላት ኣሜሪካ ክወሃብ ክጅምር እዩ ክብል ካብ ሰብ መዚ ጥዕና ኣሜሪካ ዝተዋህበ ሓበሬታ ምርኩስ ገይሩ ዝፈነወ ሓበሬታ ኣገልግሎት ዜና ተተ ኣፍሊጡ እቲ ሪድመስቨር ተባሂሉ ዝፍለጥ መድሃኒት ዘፍረዮ ትካል ከምዝሓበሮ እቲ መድሃኒት ቅድሚ ሕጂ ነቲ ኣብ ኣፍሪቃ ተላቢዑ ዝነበረ ለበዳ ኢቦላ ንምክልኻል ኣብ ስራሕ ውዒሉ ከም ዝነበረን ኣንጻር ቫይረስ ኮሮና ከዓ ተፈቲኑ ዘተባብዐ ውፅኢት ከም ዝተረኽቦን ተፈሊጡሎ ይኹን እምበር እቲ መድሃኒት ዋላ እኳ ብተቋፃፃሪ መድሃኒታት እቲ ሃገር ፍቓድ ኣይረኸቦ ምስ ህፁፅነት እቲ ጉዳይ ኣብ ዝመፅእ ሰሙን ነቶም ብፅኑዕ ሓሚሞም ዘለዉ ሕሙማት ኣብ ሆስፒታላት ክወሃብ መንግስቲ ሓላፍነት ወሲዱሉ ይሰርሓሉ ከም ዘሎ ክፍለጥ ተኻኢሉሎ ጎረቤት ሃገር ዴንማርክ ኣብ ሰሙን 300,000 ሰባት ዝኣኽሉ ምርመራ ኮቪድ-19 ክግበረሎም ሓደ ሃገራዊ መደብ ከም ዘውፀአ ካብ ኮፐንሃገን ዝተፈነወ ዜና ኣረዲኡ እቲ ሃገር ድሕሪ እቲ ዝሓለፈ ሰሙን ቀስ ብቐስ ናብ ንቡር ንምምላስ ትገብሮ ዘላ ፃዕሪ ኮቪድ-19 ዝተታሕዙ ሰባት ንምልላይ ኣብ ሰሙን ስጋብ 300,000 ሰባት ብምምርማር ዓቐንም ምስሕፋሕን ለበዳ ኣብቲ ሃገር ንምቁፅፃር ከም ዝኾነ እቲ ሓበሬታ የመልክት ኣብ ዝሓለፈ ሰሙን ኣብ ዴንማርክ 68,000 ሰባት ከም ዝተመርመሩ ይፍለጥ ሚኒስተር ጉዳያት ወፃኢ ኣሜሪካ ማይክ ፖምፔዮ ቫይረስ ኮሮና ካብ ሓደ ቻይናዊ ላቦራቶሪ ብጌጋ ወይ እውን ብፍላጥ ከም ዝተዘርግሐ ትማሊ ምስ ሓደ ኣሜሪካዊ መደበር ቴሌቭዥን ኣብ ዝገበሮ ቃለ መጠይቅ ሓቢሩ እቲ ኣሜሪካዊ በዓል መዚ ኣሜሪካ ነዚ ዘረጋግፅ መርትዖ ኣሎና እኳ እንተበለ መርትዖ ክቕርብ ግን ኣይከኣለን እዚ ንብዙሓት ኣገሪሙ ዘሎ ክሲ ኣቐድም ኣቢሉ ብመራሕቲ ሃገር እኳ እንተተሰረዘ ኩለን ትካላት ፀጥታ ኣሜሪካ ግን ብሓድነት ነዚ ዘረጋግፅ መርትዖ ከምዘየለ የን ገሊፀን ብወገን ሃገር ቻይና ዝተዋሃበ ግብረ መልሲ እኳ እንተዘየለ ኣሜሪካውያን ፖለቲከኛታት ከም ልምዲ ከምዚ ዝኣመሰለ ዜናዊ ሃልኪ ኣብ እዋን ምርጫ ስለ ዝጥቀሙ እዚ እውን ካብኡ ከምዘይሓልፍ ይዛረቡ ክብል ተተዝሃቦ ሓበሬታ የመልክት ኣብ መወዳእታ እዞም ዝስዕቡ ኣብ ውሽጥን ወፃእን ሽወደን ዝመረፅናዮም ሓፀርቲ ዜናን መዘኻኸሪታትን ብምሃብ ናይ ሎሚ መሰናድኦና ክንዛዝም ኢና ኣብ ሽወደን ቁፅሪ ናይቶም ብኮቪድ-19 ዝሞቱ ምስዞም ናይ ቀዳመ ሰንበት ፀብፃብ ወሲሕካ ብድምር 2769 ሰባት በፂሖም ከም ዘለዉ ተሓቢሩ ኣሎ ኣብ ሃገረ ፈረንሳ ቁፅሪ ናይቶም ብኮቪድ-19 ዝሞቱ ዘለዉ ሰባት እንዳወሓደ ይኸይድ ከም ዘሎን ናብ ተስፋ ዘለዎ ኩነታት ይኸይድ ከም ዘሎ ክብሉ ሰበስልጣን ጥዕናት ሃገር ሓቢሮም ኣብ ሰርቢያ ተነቢሩ ዝፀንሐ ኮቪድ-19 ዝመንቀልዩ ኣዋጅ ህፁፅ ግዜ ከም ዝተላዕለን ኩሉ ምንቅስቓሳት ናብ ንቡር ንምምላስ ተበጉሰታት ተወሲዱ ከም ዘሎ ይንገር እተን ብሃብተን ዝተፈልጣ ሃገራት ብሰንኪ ኮቪድ-19 ኣብ ዓለምና ዝተፈጥረ ቁጠባዊ ምዝንባላት ንምምዕርራይ እኩብ ዕዳ ናይተን ድኻታት ሃገራት ተወንዚፉ ክፀንሕ ኣፍናዊ ስምምዕ ከም ዝበፅሓ ተሓቢሩ ኣብቲ 54 ሃገራት ዘለዎ ኣህጉር ኣፍሪቃ ዝተነግረን ዘይተነግረን ሓበሬታ ብምስትብሃል ስጋብ 300,000 ሰባት ክጉድኡ ይኽእሉ እዮም ክብል ውድብ ዓለም ጥዕና መፅናዕታዊ ኣንፈት ሂብሎም ኣብ መብዛሕትአን ሃገራት ኣፍሪቃ እንታይ ግበር ከም ዘሎን ከምዘየሎን ሓቀኛን ተኣማንን ሓበሬታ ምርካብ ኣፀጋሚ ምዃኑ ይንገር ኢድና ብፅሬት ብምሕፃብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቐትና ክንሕሉ ነዘኻኽር ካብ ዘየድልን ሸገርገርን ሻቕሎትን ተቆጢብና ርጋኣት ከነዘውትርን ካብ ሰብ መዚ ዝውሃቡ ሓቀኛታት ሓበሬታ እንዳተጠቐምና ኩነታት ከነተግብሮም ነዘኻኽር ምስፍሕፋሕ ለበዳ ኮሮና ይቕፅል ኣብ ዘለወሉ እዋን ሸለልትነትን ምዝናይን ሓጋዝ ስለ ዘይኮነ ኣቶ ኮሮና ክንሕሉ ነዘኻኽር ዝኸበርኩም ተኸታተልቲ ኣልኮምፒስ ትግርኛ ናይ ሎሚ ዘደለናዮ መሳናድኦና እዞም ዝተኸታተልኩሞም ነይሮም ኣብ ዝመፅእ ረቡዕ ብካልእ ዜና ክሳብ ንራኸብ ሰሰናይ ንዓኹም ድሓንቀኒ እዩ